سلام حوات أبزا خلاص مبار بزعبا ناي فريج قانقا خوينو بزعبا البريزنت انديكاتيف إلا نتوعم أب هلو كنتات استمركوسا نجار كوينو بملا حسابات كنقلس كل ناي نابنت كنكيدنا انتاي بلنا بفرنش سيتم اكسبريم ان في او ان اكسيون كي سي ديرول او مومون او نوز اكسبريمون إذا انتاي بلنا لو إذا عينت زي جزء ن أبهلو كنتات زكايد زلو ويدما نملا حسابات كنقلس كلنا بزعبا هلو نجارات كنقلس كلنا ز حجزنا جزئي بلنا له نابنت example يلبزي انتاي لنا له كسمر له أبزين example هيبنا دلون دحرارينا انتاي بلنا له je pars à la plage إذا انتاي مالتي أنا نبتي جم بحري خيد على خو إذا انتاي مالتي هلو يخيد على كيدي كنا نبلدلنا خيدي كنا نبلدلنا يخيد على تحرق انتاي بلنا له جون خونج ses affaires جون بار اتناتو نبرت يمعرار اللو بلنا له سلازي أبهلو كنا تاتينا نقلس دلنا مالتي ندحر دا انتاي بلنا له تحتي لغاني أبزوم ستريور لهم mais on peut l'utiliser pour raconter une passé comme si on y était ou exprimer une vérité scientifique ou un fait habituel زي اتي مالت حسب اتي present مس maîtrise مس قبرناه مس ملغنايو كاو حليفنا ون كالئ وسغ دبل نجار አለው እንታይ ብለናሉ ሕሉፍ ነገራት ብህልው ግዜ ክንገልጾ ንኽእልና ከም ዝናብነት ብንእሽተይ ኮለኹስ ኩዕሾ ምፅዋት ይፈትው እፋ ነይረ እንድሕር ሓዊስናሉ ብትግርኛ ባይዘወይ ይሻናኸረና ኣሎ ባይዘወይ ግን ኣብ ሕሉፍ ነገር ዝነበረ ብህልው ግዜ ክንገልጾ ከለና ብንእሽተይስ ኩዕሾ ይፃወት ኩሉ ግዜ ኩዕሾ ይፃወት ሕጂ እዚኣ ነይረ ጎዲላታ ኣብ ትግርኛ ግን ኣብ ፍሬንች ንጥቀመሉ ኢና ሕሉፍ ነገራት ብህልው ኩነት ክንገልጾ ንኽእልና ከምኡውን ብሳይንቲፊካዊ ዝኾኑ ሪሰርች ወይ ድማ ንኣብነት ምድርስ ኣብ ገዛ ርእሳ ትኮልል እያ ትኮልል ነይራ ክትኮልል እያ ፅባሕ ሎሚ እውን ትኮልል ኣላ ከምዚ ዓይነት ነገራት ብህልው ኩነታት ንገልጾም ኢና ብለና ኣሎ ድሕር ዳ ቀፂልና ኣብ ሰለስተ ከፊልዎም ኣሎ ነዞም ናይ ህልው ኩነታት ፕሬዘንት ኢንዲካቲቭ ንብሎም ኩሉ ግዜ ቀዳም ኣብቲ ናይ ኮንጁጌሽን ማለት ኣብቲ ክንጻፍ ኮልና ቀዳማይ እንታይ ኢልና ኣሎ ለተኽሚኔዞም ፕሬዘንት ኢንዲካቲቭ ብለና ኣሎ እቶም ቀዳማይ ገሩብ ንብሎም ደለና እዞም ትሪእዎም ደለኹም ኢኹም ንኣብነት ኣብዚ እንታይ ኣለና መጀመርታ ብዠ ክንጥቀም ከለና ኩሉ ግዜ ኣለና ቀፂልና ኡኤስ ኣለና እንደገና ኣብ እቲ ዠ ባይ ዘ ወይ ኣብዛ ሓለፈ ክላሳት ከም ዝረኣናዮ ዠ ኣነ ማለት እዩ ቱ ንስኻ ኢል ኤል ኦን ንሳ ንሱ እቲ ሳልሳይ ኣብ ትግርኛ የብልናን ወይ ድማ ከምዚ ኢት ብእንግሊሽ ይኸውን ኣሎ ማለት እዩ ኑ ንሶም ቡ ንስኹም ኢል ኤል ከዓ ንሳተን ንሳቶም ይኸውን ኣሎ ማለት እዩ ኣብ ዠ ክንጥቀም ከለና ንኣብነት እንድሕር ዳ ወሲድናዮ ኣብ ናይ ኤም እቲ ኤም ዝብል ደሎ ብዚ ትሪእዎ ኣለኹም ንሱ ካብ ምንታይ ድመፀ እንድሕር ዳ ኢልኩምኒ ኤም እቲ ኤሜ ቨርቭ ኤሜ ማለት ምፍታው ማለት እዩ ኣነ ይፈቱ ክንብል ከለና ንኣብነት ሕጂ እንታይ ብለና ኣሎ ዠ እንድሕር ዳ ኮይኑ ነታ ኤ ክነጥፋ ማለት እዩ ኣብዚ ትሪእዋ ኣለኹም ነዛ ኤ ካጥፊእና ኤም ጥራይ ጌርና ኣለና ሽዑ እንድሕር ዳ ንሱ እንድሕር ዳ ኮይኑ እንታይ ብለና ኣሎ ከም ዘላታ ኮላ ግን ኣብ ኤን ኤስ ንሕውስ ይብለና ኣሎ ቀፂሉ ኢ ትተርፍ ቀፂሉ ኦኤንኤስ ይብለና ኣሎ ምክንያቱ ኦኤንኤስ ንሳቶም ማለት እዩ እንታይ ማለት እዩ እዚ ሕጂ ንኣብነት እንድሕር ዳሪናዮ ዠ ኤም ቱ ኤም ኢል ኤል ኦን ኤም ኑዜሞን እዚ ከዓ እቲ ኦኤንኤስ ክነድምፆ ኣለና ቀፂልና ቡዜሜ ኢዘድ ከም ኤሜ ኢል ኤል ንሶም ከዓኒ ኤም እዚ ወእንተ ኣይነድምፀይና ግን ኣብ ፀሓፋ ንፅሕፎ ኣለና እዚኦም ሕጂ እቲ ዝቐለለ ጉሩብ እዩ እንታይ ኢልና ንፅውዖም ነዚኦም ድሕር ዳ ክንርዳ ኢልና እቶም ንኣብነት እቶም ቀዳማይ ጉሩብ ኢልዎም ደሎ ድሕር ዳ ሪኢኹሞም ኣብዚ ንሶም ብምልኦም እቶም ብኢኤክ ዝውድእ እዮም ኢኤክ ድውድኡ ብምልኦም ቀዳማይ ጉሩብ ንሶም ኣብ ክንፅሕፎም ከለና ኣዝዩ ቀሊል እዩ ኮንጁጌሽን ክንገብር ከለና ነቲ ኤ ክነጥፎ እዚኦም ብምልኦም ክንወስዶም ኣለና እዚኦም ብምልኦም ክብለኩም ከለኹ ብምልኦም እዞም ኣብዚ ንፅኦም ደለኹ ኡኤስ ንነፍሲ ወከፎም ማለት እዩ ንዠ ኡኤስ ንተ ንቱ ኢል ኤል ኦን ንኢ ኻ
ن ONS ننو نونس نحنا مالتي فو نساتهم وزد نابنت سكم سكنو بلوم علينا نحرر نسو عبدنا أبنت نريها لينا إلنا خاني نابنت أبزغن رين خيلنا أبزيا إي وسيخ لالو كنت كنرينا بين أبزيا إي وسيخ لالو أبزيا إي إس أبزيا إي أبزيا ONS أبزيا إي زد ONT إذا قا أبنت سكم مسمنتاي استحاس تحري لكمني GM TM M እንደገና እዚ ምሽ ርኢና ኣለና ካልእ ካለው ካልኣይ ግሩፕ እዚኦም ቶም ቀዳማይ ግሩፕ ቶም ዘቐለሉ እዮም ክቶም ካልኣይ ግሩፕ እንታይ እዮም ድሕሪ ኢልኩምኒ ንሶም ንኣብነት ኣብዚ እንታይ ሂብና ኣሎ ከም ኣብነት ፊኒር ማለት ምውዳእ ማለት እዩ ፊኒር ከዓ ከምዚኣ ትውድእ ኢኤር ፊኒር ፓርቲር ኤክሴተራ ኣለና እዚኦም ከምዞም ዓይነት ቃላት ማለት ኣብ ብኢኤር ዝውድኡ እንታይ ይብለና እዚኦም ሚሞራይዝ ክትገብርዎም ኣለኩም እዚኦም ኣድ ክንገብረሎም ኣለና ንኣብነት ፊኒ ኣብዚ እንታይ ኢልና ኣሎ ድሕር ዳሪኢኹሞ ፊኒ ንጀ ኢኤስ ንቱ ኢኤስ እንደገና ንኢል ኦን ኤል ኦን ኢቲ ንኑ ኦንኤስ ንቡ ኢዘድ ንኢል ኤል ንሱ ኦኤንተ ትሕውስሎም ኢልና ኣሎ ሕጂ እዚ እቲ ሓፈሻዊ ሕጊ ሬግል ማለት እዩ እንታይ ብለና ሕጂ ንኣብነት ጀፊኒ ቲፊኒ ኢልፊኒ ንፊኒሶን ዜና ይትረስዖም ባይዘወይ እንታይ እስኪ ኑ ፊኒሶን ዳብል ኤስ ነእትወለይና ኣዝያ ኣገዳሲ እዩ ቡ ፊኒሴ ኢልፊኒስ እዘን ሰለስተን ባይዘወይ ፍሊድ በለ ማዕት ኤክሰፕሽናል እዩ ደሎ ባይዘወይ ግን እቲ ሓፈሻዊ ሕጊ እንዳሕር ሒዝናዮ ካብኡ ናብኡ እንዳቐለለ ይመፅእ ንኣብነት ጀፊኒ ቲፊኒ ኢልፊኒ ጅስካ ኢሲ ክሳዕብ ኣብዚ ካብኡ ቀፂልና nous finissons, vous finissez, il finissent. زين كانوا وصلنا مالتي زيت حافشاوي نعمل partir ندهر نيرو partir je pars avec S avec ES هيكون نزم ستالساي جروبي باي ذا واي partir راسعوا مستالساي جروب زمت كلاس كون عزوينا finir ويدما devenir نعملت je deviens هجون ES tu deviens vous devenez non كاليزون نعملت زبالكم باي ذا واي اب ER دلو تريو verb قصيلكم نتي نزين حزوان نزناي موداتا ES نزين بملأن مالتي ES ET زي إسيون إسي إس زين تحسكمان باي ذا واي زي تقدماي بيز كنفلت أدلناي بار كونجيجيزن كنقبر كلنا أبنو سكف كاليلكم من غلو من تخردانا باركس كونجيجيزن كنقبر كلنا إير زودو قالات اللونا نابنت إيمي مانجي نبعلو مبلعي مانجي نبعلو انتهى لنا دحري لكمني مانجي avec إير دود كل إير دود نتا إير نتفا انتهى ترفنا أو شعبنة أو خنتا نقبرينا إلكم نزينا بزلوا نحوسينا بمنصر تناتو subject ويد ما تخناتو سم نابنت جن دحر دا خوينو تابوينا ترفع تون دحر دا خوينو ويس il on avec eux nous ons etc نقبرينا مالتي كالاي جروب አለው ይለኩም زي مالتي نسم كاني اتم اخ دودم اخ نسم كاني انتي كوست የሚለኩም زما بزلو مبار es et ils sont ici is انتي مالتي زي je finis tu finis il finit كسعب زي مالتي كاو خا عندنا كالي اكسبشنال አለውና ማለት እዚ ኢሶን ዝብል ዘሎ nous finissons vous finissez ils finissent elles finissent ማለት እዩ እዚ ቲ ቤዚክ ባይ ዘ ወይ ኣብዚ መጽ ኤግዘርሲስ ፖስት ከገብረ ኣብቲ ኤግዘርሲስ ኣብ ክትላማምዶ ፈትኑ ምክንያቱ ካምልም ንላዕል ተዘይ ኮይኑ ዳይሬክት ካእትወና ሳይክልኒ ናብነት እቶም ኤኤ ክድውድኡ ቨርብ ንወስድ كلهم كونجيجين قبرهم ولا تدقاقامي هون شاك زي وتم إيه دو نوسد ندقمهم شعن حوا وصم نقلتهم قاني كنفلا اليوم نجمر إكسترا بخمزيه متعالنا دخل مالتي نلم زور حنكم عزمت سخلاصي الرخبنا بولسكي